ፋሬንታ ሓዝ፣ ትሕዘኒ ክተውድቐኒ እንዳ። እንዳበይ ዓንዲ ገዛ ፈሪሱ ዘሎ ብግምት ስራሕ እየ። እንተፈረሶም ተኣሰሩ ንኸ። ዚንጎ ዓሪ። ፐርከ እወ፣ ኖ፣ ኖ፣ ሚስቴር ናትካ ኣይኮነን። ኖ፣ ኖ፣ ሚስቴር ኣይኮነን። ኣብታ ዘረባ ግን ኣይትዛረብ ተኢሎምኻ ትኽእለሉ ኢኻ፣ እንታይ ኢልካ ክትምልሰሎም ከም ትኽእል። ሚስተረኻ ኣብ ኣፍካ እዩ። እወ፣ ኣብ ምንታይ ድዩ መሲልካ ንሱ? እወ፣ ጽቡቕ ኣለኻ እንዳ። ሕጂ ዝብለካ ዘለኹ፣ ነቲ ዝገደፍካዮ ከዓ ፈቲኻ ኣይኮንካን። ንሱ እኮ ኢና ንብል ዘለና። ነቲ ንምሳሌ፣ ሕጂስ ዚንጎሲ መሰምር ኣሎ፣ ነቲ መሰምር ክትሃርሞ ትኽእል። ሕጂ ክትሃርሞ ከለኻ ሞራል ጌርካ ኣይትሃርሞልካ። ስለ ትጠራጠር፣ እታ ማርቴሎ ምስቲ ተኣማሚኑ ዝወቕዓን ካይተኣማመነ ዝወቕዓንሲ፣ ካይተኣማመነ ዝወቕዓ ብትሪ ስለ ዘይወቕዓ ሸተት ትብል። ትስሕት መስመር። እወ፣ ትስሕት። ብርከ ፈሪ እዩ ዘሎ፣ ኖ? እምበር ዝኾነለይ። 50 ለጎም ብሓንሳብ። 50፣ 50 ለጎም። 50 ክለጎም ጣዕ ተብለኻ እንታይ ኮን ይብለኒ? ተኣብየኒ። ኢድካ ምህራሙን ኣሎ እሞ። ሕጂ እዚ ደይናትካ እዚኣ ማለት እዩ። ዘይናህካ ክኸውን ይኽእል፣ ወይ ከዓ ኣይምስጢርኻን ማለት እዩ። ግን ብሓፈሽኡ ዓለምሲ ብድሆ እያ ማለት እዩ። ከይተበዳህካሲ ከምታ ዝበልካያ እኳ፣ እንታይ ነይራ? ፈትሊ ጥንግንግ ዝበለት እያ ዓለም። ፈትሊ ጥንግንግ ዝበለ እንድዩ፣ ከም ፈትሊ ብኸምኡ ጌርና እሞ ንመስሎ። ሕጂ እዛ ፈትሊ ጥንግንግ ናይ ስድራ ቤት እያ። ስድራ ቤት ድማ ህዝቢ ዓለም ንግበሮ። ሕጂ እዛ ፈትሊ ጥንግንግ ዝበለት ከከም ሞራልካ ኢኻ። ህኩይ እንድሕር ኮይኑ ቀልጢፉ ይስሕባ ትብተኽ። በታ ተበትኸት ገለ ሰርሕ። እሳ ዕድሉ ኮይና እሳ ዕድሉ ኮይና። እቲ ክስታይ ዝኾነ ከዓ ኣጋጣሚ እሳ ዘይኮነት ከዓ እቲ ንፉዕ ሰብ ከዓ እንታይ ምስካ ነዊሕ ነገር ወላ ካምቻ ክስበለ ይሪኣ፣ ይስሕባ፣ የውፅኣ፣ የእትዋ፣ ይግምት ኣሎ ማለት እዩ። ዓይነት እያ ሒዛታ ዘላ። እቲኣ ጣዕ፣ ሕጂ ዝበለፀ ኣጋጣሚ ክህልዎ። ምሳሌ ገዛ ይስራሕ፣ ሕጂ ንበር፣ እዚ ድማ ኣብ ገዛ ክራይ ይነብር። ናይ ኣተሓሳስባ ጉዳይን ናይ ፃዕሪ ጉዳይ። ዕጫኻ ኮይኑስ፣ ምስ ፃዕሪ ተተሓሓዘ እዩ። ተተሓሓዘ እዩ ማለት እዩ። ሕጂ ፃዕሪ፣ ዕጫ ፃዕሪ ከድልያ እንዲ ግድን። መጀመርያ ዕድል ኮይኑ ዝስምዓና ምውላድ እዩ። ዕድል እኮ ምውላድ እዩ። ካልኣይ ዕድል ከዓ ምማት እዩ። ኣብ ውሽጢ ዕድልን ምውላድካ ንስኻ ድዩ እቲ ዕድል ወላ ውላድ ምውላድ? ድሕሪ ምስ ወለድካ፣ ምውላድ ዕድል እዩ። ምማት ዕድል እዩ። ግን ንዓኻ ልክዕ ከም ሰብካ ተዋሃበካ ተውህቦ ኣሎ። ፍሉይን ዘይፍሉይን፣ ኖርማልን፣ ንምሳሌ፣ መበቆለ ስርዓተ ኣካሉ ሰብ ሓያል ኣሎ። ዘይደሃል ዝተውህቦ እዩ። ወላ እንዳፀለልካ ኣቦ ስኢኑ፣ ኣደ ስኢኑ፣